سلام طعنا هبلي كبران صدرا بيتنا زي يوتيوب شانل حجز وطحنا سبر زيناتات حيز قريب له كسام وداتهم سيطنحو استفل ليو اهجراو قديات زيدسو سبر زيناتات ببوانو ابيتيب كزرقح خلو قديمنا باخو مفلت ملغت ويد ما نوتيفيكيشن من تخبص حكم زيناتات بقلطف كتكاتلو زي يوتيوب شانل سبسكرايب مقبار نايدول الملكت متواغي ترسعو نابت سبر زيناتات كنسجر كلنا بقدامنت بريزيدانت امريكا دونالد ترامب اتخوينات كودا يخبل تزاريو انت هنا جنا ابيران جنا استرفهم شتوتات كم زلوهم قليتهم ابتنسوم ازز وللو واند ما قدام مستر اسرائيل بينامن نتانياهو سراويت اسرائيل ابلع ايران زخونه يخون سقومتن موساد كاب زخونه وان العلي دلو خوينو يصب خم زلو مغلص هيو زرزراو طبطاب كقربلكم يه بخالي وجن بزعوا ايران زدمم طبطاب وطيو ازد ما ايران اوان تخوينات نشتوتات امريكان مهرام تتقملهم زنبرت بساتلايت راش زي كونس كاب تشاينا بزرخبتهم ساتلايت ابيلا خم زخونه تغليصو ني امريكا مرخو بزهان فاينانشال تايمز ليتابزو طبطاب كساب كندي زمعبلو ناي تشاينا ساتلايتات ايران كم تتقمقالعو ازد ما امريكا ازي قطعوا ترامب ون از حق انت خوينو زوسدو سقومتي قليل ايكخوننيو كبلو يم تزاريو فتش حقنتو مجمريا خرغاغصلن يلو تنتنتون ابزو غداي زي ايران كم تستصبنايو ايكونتن زبل مبرهن زرزرن هيو ابزو غداي سفح طبطاب كقربلكم يه بخالي وجن امريكا خاب حجن دحار مس ايران غنزب ايران زقبلو وي زخفلو اب بانكو من غنزب ايران زقمطو نداد ايران كيغزو زدليو خغزون زفتنون هاجرات بمولهم صنع معقب كم تصنع لهم لي تفليتا غداي بزملكت سفح مبرهيتو هيولو بزرزر كقربلكم يه بخالي وجن ايران لهم ليتي اوتو زرزراو متنققتا ميسايلات بمولهم ناب هرموز ستريت كم تتقعتهم ابزغون وان تخسيدو كبل انت تتحسو اب مراخب كينات امريكان مهرام دلوت مخانا فليتا نا ايران سوراو زب سراويت كسابلهم ليتي مسارحتات ناب هرموز ستريت ناتقع كتصمت انحي حج مراخب كينات امريكا بمولهم اب تحت شتو ميسايلات ايران اتيوملو بمال زغلصت ايران تخسيدو مال تتصحيسو اني قدسم بمال تزاتلا نزياتهم من كالوتهم بزحات غدياتن بزملكت بسفح كقربلكم يكسام وداتا بحوار نكاتلو بقدامنت بريزيدانت امريكا دونالد ترامب لومليتي نمرخب زان ابزهو مغلطي كينات كزازميو انتخونه غنا نيران كهرم يزدل خبلو اكاتا مغلطي هو اموداتا يقربل زولو بريزيدانت امريكا دونالد ترامب امريكا غنا يودئتن انون كهرموم زدل بزحات شتوتات الون يلو بريزيدانت امريكا دونالد ترامب ابلع ايران كينات كابزو وجود دحر حدا معلتي ايو كينات كودا يخلي زولو ازنا يلومليتي كينات كزازم قريبو زبل مغلطيوم كينات كاب جمر ندحرن 13 جزي استوهاب خوينات كودايو زبل مجلس وكانت خنا تجبت حبريتات جنا نزخم زملكتون امريكا ابلع ايران متقعت مكيات دالو مهلوان اسرائيلاوያን امونغو امريكان ايران نزلو تخسدو مال ابز فرسلوان ابلع ايران متقعت مخفات كبزخون وان العلي وتدرو حيلي اب تنقق كم زقمط تيفلت بخالي وجن فاينانشال تايمز تبهلني امريكا مرخو بزهان لومليتي ابزو صوصبصاب امونغو خوينات امريكان ايرانن اماخلي مبرق زركبوني امريكا وتدراوي مدبرات شتون مقبار نمهرامن زخيلها ريبابليك ايران حانتنا تشاينا سلاوي ساتلايت بمستر رخيبها تتقم كم زنبرت قليتو فاينانشال تايمز كابزوطو نا ايران وتدراوي سندات بمتقاس نا امريكا وتدراوي كيلاتاتون ارغاغيطوم لومليتي زدم طبطاوتيو كم طبطاب ات غازيطان تخوينو تي زيرو حد بي تبايلا اتفلت ازا سلاوي ساتلايت كاب تشاينا نا هو كابتون جفن دحر بفرنج 2024 مجمرتا ابيد نا ايران سوراو زب اير هو ان حيل اختات خمس خالتن قليتو ازا ساتلايت استسرحتن اب هو استونجفتن ارز ايكو بستبهال ناي تشاينا خوبانيا خوينو اتو خوبانيا اب موار زكايد ركبن ترونكي استبهال بوزح زي فلت ناي اكسبورت اغاب زختلنيو بز مسرت كاب تشاينا استونجفه منكوراخور مهوار مسبصحو نوصاي عماويل يركبو ات غازيطا هم زبلو قدم حجي راشا شتوتات نهبت تتقعلا تبهالو استزرب حبريتا جيجا مخان قليتو بتخكل ما شتوتات كريو زصنحو بزاناي تشاينا ساتلايت اياني رايلو نايز سمع اكل بمخانو اتسوراو ريبابليكاوي اب تشاينا نزركب اب ايشيا لاتين امريكان كالوت كفالاتن عالماوي ناي نيتورك شفان زلوو امبوست استبهال ناي ساتلايت قطر حبريتا اغلغلوت نزهب كوبانيا نقداوي ناي مريت مدبراتن معروف ورخيبو بغزيستو سنه ناي بوتا مللي زرزراتن ناي ساتلايت سئلتاتن ناي مهوار تنتناتاتن كم زملكتو ناي ايران وتادراوي عززتي نزا ساتلايت كاندني امريكا وتادراو مدبرات كتكاتاتل تئزاز هيوم كم زنور تفليتو اتوم ناي ساتلايت
ሳተላይት ስእልታት ዝተወሰዱ ኣብ ወርሒ መጋቢት ኮይኑ ኣብዞም ቦታታት እዚኣቶም ናይ ድሮንን ሚሳይላትን መጥቃዕታትን ካብ ምፍጻሞም ቅድምን ድሕሪ ዝነበሩ ኩነታትን ዘርእዩ ንጹራት ስእልታትን ኢራን ትርከብ ከም ዝነበረትን ተፈሊጡ። እቲ ሳተላይት ኣብ ስዑድ ዓረብን ዝርከብ ናይ ልዑል ሱልጣን ኣየር ሓይሊ መደበርን ኣብ መጋቢት 13-14-15 ስእልታት ተልዒሉ ነይሩ። ኣብ መጋቢት 14 ፕሬዚዳንት ኣሜሪካ ዶናልድ ትራምፕ ኣብቲ ወታደራዊ መደበር ዝነበሩ ናይ ኣሜሪካ ነፈርቲ ከም ዝተሃረሙ ኣብ ዘረጋግፅሉ ዕለት 5 ናይ ኣየር ሓይሊ ነዳዲ ዝፀዓነት ነፋሪት ከቢድ ጉድኣት ከም ዝበፅሓን ተፈሊጡ። ብተወሳኺ እውን እቲ ሳተላይት ኣብ ዮርዳኖስ ዝርከብ ምውቃፍ ሳልቲ ኣየር ሓይሊ መደበርን ኣብ ባሕሪ ማናማ ዝርከብ ናይ ኣሜሪካ ሓምሻይ ናይ ባሕሪ ሓይሊ መደበር ከባቢኡ ዝርከብ ቦታታትን ኣብ ኢራቅ ዝርከብ ናይ ኣርቢል መዕረፎ ነፈርትን ናይ ኢራን ሰውራዊ ዘብ መጥቃዕቲ ኣብ ዝፈጸመሉ እዋን ብሰፊሑ ክትትልን ስልያዊ ስራሕትን ይገብር ከም ዝነበረ ገሊጹ። ናይ ጅቡቲ ኣየር ሓይሊ ካብ መጥቃዕቲ ዝተረፈ ብሒደት ከም ዝኾነ ተፈሊጡ። ንናይ ኩናት ዶብ ናይ ቀይሕ ባሕሪ ንምስፋሕ ኢራን ሕጂ ብተፈራርሖ መሰረት ኩናት እንተተቐስቂሱ ናይ ጅቡቲ ወታደራዊ ሓይሊ መደበር ክሃርም ከም ዝኽእል መርኣያ ምዃኑ ተፈሊጡ። ኣብቲ ቦታ ሰላጢ ክትትል ዝተገበረሎም ሲቪል መሰረተ ልምዓት ድማ ኣብ ሕቡራት ዓረብ ኤምሬት ዝርከቡ ናይ ኮርፋካን ኮንቲነር ወደብ ናይ ቴዲፍ ኤሌክትሪክ ሓይልን ማይ መፅረይን ፋብሪካ ከምኡውን ኣብ ባህሬን ዝርከቡ ኣብ ዓለም ካብ ዘለዉ ዓበይቲ ናይ ኣሉሚኒየም መጠቕለልን ሓደ ዝኾነ ናይ ኣልባ ፋሲሌትን ይከታተሉ ነይሮም ተባሂሉ። ኣብ ሳይንስ ፓ ዩኒቨርሲቲ ናይ ኢራን ጉዳያት ክኢላ ዝኾነት ኒኮላ ግራጅዊስ ንናይ ፋይናንሻል ታይምስ ከም ዝበለቶ እዚ ሳተላይት ኣብ ናይ ኢራን ሲቪላዊ ናይ ህዋ መደብ ዘይኮነስ ብናይ ኢራን ሰውራዊ ዘብ ኣየር ህዋ ሓይሊ ትመሓደር ዝነበረት ሕጂ እውን ኣብ ትሕቲ ቁፅጥር ኢራን ምዃና ኢራን ከምቲ ዝሕሰብ ሓበሬታ ኣብ ካልኦት ሃገራት እትረክብ ዘይኮነትስ ካብ ቻይና ብዝተረኸበት እዛ ሳተላይት ኣቢላ ንብሙሉእ ማእኸላይ ምብራቕ ኩናት ትከታተለላ ካብቲ ዝሕሰብ ንላዕሊ እያ ክብሉ የርዶ። ብንጹር ንወታደራዊ ዕላማ እያ እታ ሳተላይት ትውዕል ዘላ ኢሎም። ኣኪሎም እውን ኢራን ኣብዚ ኩናት እዚ ናይ ወፃኢ ሓገዝን ኣዝዩ የድልያ እዩ ክብሉ ገሊፆም። ምክንያቱ እቲ ሰውራዊ ሪፐብሊካን ዘብ ንሽቶታት ቀዲሙ ንምላይ ናይ መጥቃዕቲ ውፅኢታዊ ንምርጋፅ ሳተላይት ተጠቒሞምላ እዮም። ንቅድሚት እውን ክጥቀመላ እዮም። እዚ ማለት ድማ ቅድሚ ሕጂ ብሕቡእ ዝሕግዛ ሃገራት ኣለዋ ዝብል ሓሳብ ብምሉእ ዝስዕር ሓበሬታ ምዃኑ ተንተንቲ ገሊፆም። TE-01B ዝተባሃለት ሳተላይት ክሳብ ፍርቂ ሜትሮ ዝበፅሕ ንጡር ስእሊ ክተልዕል እትኽእል ኣዝያ ዝማዕበለትን ሳተላይት እያ። እዚ ንጥረት እዚ ኣብ ምዕራባውያን ብንግዲ ካብ ዝቐረቡ ዝለዓለ ንጥረት ዘለዎም ናይ ሳተላይት ስእልታት ተመሳሳሊ እዩ። እዚ ኣብ ናይ ኢራን ናይ ውሽጣዊ ዓቕሚ ዓብዪ ምምሕያሽ ዘርኢ ምዃኑ ተፈሊጡ። ነፈርቲ ተሽከርከርትን ከምኡውን ኣብ መሰረተ ልምዓትን ዝግበሩ ለውጥታት ብቐሊሉ ንኽልለዩ ከም ዝኽእሉ ገሊፆም። ብኣንጻሩ ቅድሚ ሕጂ እውን ናይ ኢራን ሰውራዊ ዘብ ኣየር ህዋን ሓይሊ ኣዝዩ ዝማዕበለን ሳተላይትን ዝነበረን ኑር 3 ብመሰረት ናይ ኢራን ጠለብ 5 ሜትሮ ንጥረት ዘለዎ ስእልታት እዩ ዘልዕል ነይሩ። እዚ ድማ ካብ ኑር 12-15 ሜትሮ ንጥረትን ብምንጻር ምሕያሽ ዝተረኣየሉ እኳ እንተኾነ ብጣዕሚ ዝማዕበለን ይነበረን። ኢራን ጉራብታ ብሚሳይልን ድሮናትን ደጋጊማ ኣብ ዘጥቅዕትሉ እዋን በዚ እዋን እዚ ብቻይና ዝተሰርሐት ሳተላይት ብምጥቃማ ኣብ መላእቲ ዞባ ኣዝዩ ስምዒታዊ ሃዋህው ከም ዝፈጠረ ተገሚቱ። ናይቲ ባሕሪ ሰላጤ ሃገራት ዝዓበየትን ናይ ንግዲ መሻርክትን ናይ ነዳዲ ዝዓበየትን ዓዲጋትን እያ ነይራ። እዚ ከምዚ ኢሉ ከሎ ሚኒስትር ጉዳያት ወፃኢ ቻይና ነቲ ፀብፃቦም ነፂገሞ ካብ ሓቂ ዝረሓቐ ካዋና ዝረሓቐ ናይ ሓሶት መራኸቢ ብዙሃን ክብሉ ገሊፆም። እቲ ሚኒስተር ንሮይተርስ ኣብ ዝሃብዎ መግለፂ ኣብ ዝቐረበ እዋን ገለ ሓይልታት ኣብ ልዕሊ ቻይና ናይ ሓሶት ሓበሬታ ምዝርጋሕ ስርሖም ገይሮም ወለው ክብሉ ገሊፆም። ቻይና ከምዚ ዓይነት ናይ ተንኮል ዕላማታት ዘለዎም ተግባራት ኣበርቲዓ ትቃወም እምበር ምዚ ጉዳይ እዚ ኣይትስለፍን ኢሎም። ብዛዕባ እዚ ጉዳይ ርእይቶም ክህቡ ዝተሓተቱ ፕሬዚዳንት ኣሜሪካ ዶናልድ ትራምፕ መጀመርታ ነቲ ጉዳይ ሓቂ ምዃኑ የረጋግፅ ኣለኹ፣ ኣረጋጊፀ ምስ ወዳእኹ እቲ ጉዳይ ሓቂ እንተኮይኑ ዝወስዶ ስጉምቲ ከቢድ ኢሎም። እዚ ከምዚ ኢሉ ከሎ ኢራን ሎሚ ለይቲ ከቢድ መጠንቀቕታ ሂባ። ምስ ወታደራዊ ውጥረትን ብዝተኣሳሰረ ኣብ ሆርሞዝ ባሕሪ ሰላጢ ዝርከቡ ኩሎም ናይ ኣሜሪካ ኩናት መራኸቢ ኣብ ትሕቲ ናይ ኢራን ሚሳይላት መህረሚ ርሕቐት ከም ዘለዉ ሓደ ላዕለዋይ ናይ ኢራን በዓል ስልጣን መጠንቀቕታ ሂቡ። እቲ ሓለቓ ናይ ኣሜሪካ ባሕሪ ሓይልታትን ሕጂ ኣብ ትሕቲ ናይ ሚሳይል መውፅእን እዮም ወዲቖም፣ ንኩሎም ድማ ክነጥሕሎም ኢና፣ ሓንቲ መርከብ እውን ኣይክተምልጠናን እያ ክብሉ እዮም ተዛሪቦም። እዚ መግለፂ እዚ ዝመፀ ኣሜሪካን እስራኤልን ኣብ ልዕሊ ኢራን ናይ ኣየር መጥቃዕቲ ካብ ዝኸፈታ ድሕሪ 6 ሰሙናት ዝኣክል ናይ ሪፐብሊካዊ ፕሬዚዳንት ዶናልድ ትራምፕ ናይ ኩናት ፖሊሲ ናይ ኣሜሪካ ሴኔት ሪፐብሊካናት ድሕሪ ምኽሻፎም እዩ። ብልጫ ድምፂ ዘለዎም ናይ ኣሜሪካ ሴኔት ረቡዕ ዕለት ንውሳነ ሓሳብ ናይ ፕሬዚደንትነት ወታደራዊ ወፍሪ ንምድጋፍን ኩናት ክሳብ ብኮንግረስ ዝፍቀድ ግጭት ደው ንምባልን ዘለዎ ናይ ኩናት ስልጣን ውሳነ ሓሳብን ንቅድሚት ከየስጉም 53-47 ብዝኾነ ድምፂ ወሲኑ። እዚ ድማ ሪፐብሊካዊ ፓርቲን ናይ ፕሬዚዳንት ናይ ኩናት ፖሊሲ
ዘለዎ ቀጻልነት ብቐጥታ ዘርኢ ተባሂሉ ኩናት ካብ ዝጅመር ንድሓር ዲሞክራሲያዊ ብተመሳሳሊ ፕሬዚዳንት ካብ ስልጣን ክወርዱ ኣብ ኩናት ዘለዎም ስጉምቲ ንምዕጋትን ናይ ጥዕና ምርመራ ክገብሩን ዝሓትትን ስጉምቲ ንረብዓይ ግዜ እዮም ድምፂ ክህቡ ዝደፋፍእዎ ነይሮም። ካብ ኬንታኪ ሴናተር ራንድ ፖል ብዘይካ ኩሎም ሪፓብሊካናት ተቃውሞ ገጢሞም እቶም 4 ፈተናታት ድማ ፈሺሎም። ኣብ ዝቐረበ እዋን ካብ ዝተኻየደ ድምፂ ንውሳነ ሓሳብ ብምድጋፍ ድምፂ ዝሃበ እንኮ ሪፓብሊካን ራንድ ፖል ነይሩ። እንተኾነ ዲሞክራሲያዊ ዝኾነ ናይ ፔንሲልቫንያ ሴናተር ጆን ፌርታማን ድማ ተቃውሞ ገይሩ። ናይ ዌስት ቨርጂኒያ ሪፓብሊካዊ ሴናተር ጂም ጀለስቲን ድማ ብዛዕባ ጉዳይ ኣይእትወንን ክብል ድምፂ ካብ ምሃብ ተቆጢቡ። ዲሞክራሲያዊ ፓርቲ መራሕቲ ኩናት ክሳብ ዝውዳእ ወይ ኮንግረስ ኩናት ክቐፅል ክሳብ ዝፍቀድ ናይ ኩናት ስልጣናት ውሳነ ሓሳብን ናብ መድረኽ ከም ዘብፅእዎ ከም ዝቕፅሉን ገሊፆም። እዛ ኣብዚ እንከሎ ኣሜሪካ ምስ ኢራን ዝግቡ ንኢራን ነዳዲ ዝህቡ ብገንዘብ ኢራን ዝገዝኡ ሃገራት ብምልኦም ካልኣይ ደረጃ ማዕቐብ ክትፅዕን ከም ዝተዳለወትን ተሰሚዑ። ናይ ኣሜሪካ ግምጃ ቤት ሓላፊ ስኮት ቤስተን ከም ዝበልዎ ትማሊ ናይ ቁጠባዊ ቁጥዕ ወፍሪ ኣውጅና ኣለና፣ ካብ 1 ዓመት ንላዕሊ ድማ ኣብ ልዕሊ ኢራናውያን ናብ መንግስቲ ኢራን ዝኣትዉ ክፍሊታት ብምዕጋት ኣብ ናይ ኢራን ሰውራዊ ዘብ ኣካውንት ስጉምቲ ብምውሳድን ከቢድ ፀቕጢ ኣሕዲርና ነርና ኢሎም። ቤሰንት እቲ ወፍሪ ብፍላይ ድማ ንክልተ ናይ ቻይና ባንክታትን ከም ዘመልክት ደጊሞም ገሊፆም። ኣዮናት ናይ ቻይና ባንክታት ምዃኖም ግና ብስመይ ተገለጹን። ከም ዝፍለጥ ኣብ እዋን ኩናት ፕሬዚዳንት ዶናልድ ትራምፕ ምስ ኢራን ንግዳዊ ርክብ ዝገበሩ ሃገራት ወዲያው ግብራዊ ዝኸውን 25% ታሪፍ ክፅዕኑ ከም ዝእዝዙ ተዛሪቦም ከም ዝነበሩ ይዝከር። እዚ ግና ኣብቲ እዋን ግብራዊ ዝኾነ ኣይመስልን። ምስ ኢራን ንግዳዊ ስራሕ ዝሰርሑ ሃገራት ዝፀዓነሎም ታሪፍ ኣብ ቻይና ቀጥታዊ ፀቕጢ ክፍጠር እዩ። ምክንያቱ ቻይና ናይ ኢራን ናይ ኣሜሪካን ቀንዲ ናይ ንግዲ መሻርክትን ብምዃኑ እዩ። ናይ ንግዲ ቁጠባዊ ተንተንትን ብምጥቃስ ሮይተርስ ከም ፀብፀቦ ኣሜሪካ ኣብ ሚያዝያ 13 ካብ ናይ ኢራን ወደባት ዝኣትዉ ዝወፁን መራኽብ ምዕጋት ካብ ጀመረት ንድሓር ኢራን ምህርታ ንምንካይ ካብ ምግዳድ ቅድሚ ናይ ነዳዲ ኤክስፖርትን ብምሉኡ እንተዘቋረፀት እውን ክሳብ 2 ወርሒ ናይ ነዳዲ ሕፅረት ተፃዊራ ክፀንሕ ከም እትኽእል ገሊፃ። እዚ እገዳዚ ኣብ መዓልቲ ናብ 2 ሚልዮን በርሚል ዝበፅሕ ናይ ኢራን ድፍድፍ ነዳድን ናብታ ቀንዲ ዓዳጊታ ዝኾነት ቻይና ከይበፅሕ ከም ዝኸልከለት ተፈሊጡ። ዝኾነ ይኹን ናይ ኢራን ምህርቲ ምቁራት ብምኽንያት ዞባዊ ኩናት እንተተቋረፀ ካብ 12 ሚልዮን በርሚል ንላዕሊ መዓልታዊ ቅርቦት ተወሳኺ ሕፅረትን ብምፍጣር ዕዳጋታት ብዝበለፀ ብምፅባብን ዋጋ ነዳዲ ንላዕሊ ክብ ከም ዝብል ገይርዎ እዩ። ክቡራት ተኸታተልትና ሎም ዘደለናዮ መርእስቲ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር እንቻናልና ዘለኩም ደገፍ ብምግላፅ ከም ዘይትርስዑ እናበልና ብካልኦት ተመሳሰልቲ ሓበሬታ ክሳብ ንራኸብ ሰላም።